ሰላም፣ ከመይ ተምሲ ዝኸበርኩምን ዝኸበርክንን ተኸታተልቲ ፈነወ ኤሪ ቲቪ። ሰዓት 9 ምሸት ኣኺሉ ንሎሚ ቀዳም 6 ግንቦት ዝተዳለወ ዜናዊ መሰናድኦና ንፍልሞ ኣለና። ምሳኻትኩም ዝጸንሕ ኤፍሬም ግደ። ብቐንዲ ኣርእስተ ዜና ከኣ ፍልሞ። ፈስቲቫል ኮሌጅ ንግድን ማሕበራዊ ስነ ፍልጠትን ፍልጠት ዕጥቅና ልምዓት ዕላማና ብዝብል ቴማ ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ውጥን ስራሕ ካልኣይ እብረ ወፍሪ ክታበት መንሽሮ ክሳድ ማህፀን ተዘትዩ። ቤት ትምህርቲ ተሓጋገዝቲ ነርስ ወተሃደራዊ ሆስፒታል ግላስ ሚኒስትሪ ምክልኻል 166 ተሓጋገዝቲ ነርስ ኣመሪቓ። ብሪጣንያን ብራዚልን ቁጠባውን ዲፕሎማስያውን ዝምድነአን ከደንፍዓ ተስማሚዐን። ኣውስትራልያ ምስ ኣሜሪካን ብሪጣንያን ንዝኣተወቶ ጸጥታዊ ውዕል ዝቃወም ሰላማዊ ሰልፊ ተኻይዱ። ንጉስ ብሪጣንያ ቻርልስ ሳልሳይ ሎሚ 6 ግንቦት ኣብ ዝተገብረ ጽምብል ብወግዒ ዘውዲ ንግስነት ደፊኡ። 10ይ ፈስቲቫል ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ፍልጠት ዕጥቅና ልምዓት ዕላማና ብዝብል ቴማ ብ3 ግንቦት ተዛዚሙ። እዚ ካብ ወርሒ ለካቲት ጀሚሩ ክካየድ ዝጸንሐ ፈስቲቫል ኣካዳሚያዊ ውድድራት፣ ባህላውን ስፖርታውን ንጥፈታት፣ ስእላዊ ምርኢትን ካልእን ዘጠቓልል ምንባሩ ሓላፊ ሃማመተ ኣብቲ ኮሌጅ መንእሰይ ኩበል ተኽለ ገሊጹ። ኣብቲ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝግን ሓላፊት ሃማመተ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱራ እስማዒልን ዝተረኽብሉ መዛዘሚ ስነ ስርዓት፣ ስነ ጥበበኛ፣ ደራስን ተመራማሪ ባህልን ኣቶ ሰሎሞን ጸሃየ ኣብ ኣገዳስነት ውርሻን ባህልን ዘተኮረ ኣብ መጽናዕቲ ኣፋዊ ያታ ዝተመርኮሰ ሰፊሕ መብርሂ ሂቡ። ዲን ኮሌጅ ንግድን ማሕበራዊ ስነ ፍልጠትን ዶክተር እስጢፋኖስ ሃይለማርያም ኣብ ዘስምዖ ቃል፣ ስፖርት፣ ባህልን ፍልጠትን ጠቀስ ውድድራት ከምኡውን ምህዞ፣ ሰንዓ፣ ቅብኣን ካልእ ዓውድታትን ዘጠቓልል ፈስቲቫል ላዕለዎት ትካላት ትምህርቲ ውጽኢቱ ካብ ዓመት ናብ ዓመት እናደመቐን ዕላምኡ እናወቕዐን ይኸይድ ከም ዘሎ ኣብሪሁ። መምህራንን ተምሃሮን ኣብ ዝሃብዎ ርእይቶ፣ እቲ ንክልተ ኣዋርሕ ብመልክዕ ውድድር ዝተኻየደ መደባት ዓቕምን ብቕዓትን ተምሃሮ ዝፍትሽን ዘጉልሕን ከምኡውን ባይታ ምልውዋጥ ተመክሮ ዘጣጥሕ ኣገዳሲ ምዃኑ ብምሕባር፣ ብታሪኾምን መንነቶምን ዝኾርዑ መንእሰያት ኣብ ምህናጽ እውን ብቐሊል ዘይጥመት ኣስተዋጽኦ ከም ዘለዎ ሓቢሮም። ኣብ መወዳእታ ንዕዉታት ሽልማት ክዕደል ከሎ፣ ብደረጃ ኮሌጅ ድማ ዓውደ ትምህርቲ ሕጊ ተሸሊማ። ካብ 8 ክሳብ 12 ግንቦት ንዝወሃብ ካልኣይ እብረ ክታበት መንሽሮ ክሳድ ማህፀን ንምዕዋት፣ ውህደት ናይ ኩላቶም ኣካላት ክዓዝዝ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣዘኻኺሩ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርበልና እዩ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ትግባረ ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን ድሕሪ ምግምጋም ውጥን ስራሕ ካልኣይ እብረ ኣጽዲቑ። ብ3ን 4ን ጉንበት ኣብ ባጽዕ ኣብ ዝተኻየደ ገምጋማዊ ርክብ፣ ሓላፊ እቲ ጨንፈር ዶክተር ሄኖክ ተኪኤ፣ እቲ ብመልክዕ ወፍሪ ኣብ መላእ ሃገር ዝተኻየደ ክታበት ኣብቲ ዞባ ብሓያል ውህደት ኩሎም ናይ ስራሕ መሻርኽቲ፣ ብፍላይ ድማ ጨንፈር ሚኒስትሪ ትምህርትን ምምሕዳርን ብኣድማዕነት ከም ዝተሰላሰለ ገሊጹ። ኣብ ወርሒ ሕዳር 2022 ኣብ ዝተኻየደ ቀዳማይ እብረ ወፍሪ፣ ብሰንኪ ሰበኽ ሳግማዊ መነባብሮን ካልእ ምኽንያታትን ኣብ ገለ ንኡሳን ዞባታት ትሑት ሸፈነ ክታበት ከም ዝተመዝገበ ዝሓበረ ዶክተር ሄኖክ፣ እቶም ዝነበሩ ብድሆታት ተኣልዮም ካብ 8 ክሳብ 12 ጉንበት ኣብ ዝካየድ ካልኣይ እብረ ዝሓሸ ሸፈነ ክህሉ ትጽቢት ከም ዝግበር ኣሚቱ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ኣብ ዝሓለፈ ናይ ናጽነት ዓመታት ንዝተኻየደ መደባት ክታበት፣ ዝተኣታተወ ሓድሽ ክታበት፣ ከምኡውን ኤርትራ ብደረጃ ዓለም በጺሓቶ ዘላ ሸፈነ ክታበት ብሰፊሑ ድሕሪ ምብራህ፣ ነዚ ኣብ ክልተ እብረ ዝወሃብ ክታበት መንሽሮ ክሳድ ማህፀን ንምዕዋት ውህደት ናይ ኩሎም ኣካላት ክዓዝዝ ኣዘኻኺሩ። ኣብ መወዳእታ፣ ኩለን ንኡሳን ዞባታት ኣብ ዘቕረብኦ ውጥን ስራሕ ካልኣይ እብረ ክታበት መንሽሮ ክሳድ ማህፀን ድሕሪ ዝተኻየደ ምይይጥ ጸዲቑ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ቀዳማይ እብረ ናይቲ ወፍሪ ክዕወት ንዝጸዓቱ ድሕሪ ምምስጋን፣ ነቲ ኣብ ቀረባ መዓልታት ዝጅመር ካልኣይ እብረ ብዝለዓለ ዕቱብነት ክነጥፉ ብምልባው፣ ምምሕዳር ዞባ ኣድላይ ደገፍ ንምግባር ዘለዎ ድልውነት ኣረጋጊጻ። ኣብ ቤት ትምህርቲ ተሓጋገዝቲ ነርስ ወተሃደራዊ ሆስፒታል ግላስ ሚኒስትሪ ምክልኻልን ንዓመትን መንፈቕን ብሞያ ተሓጋገዝቲ ነርስ ዝሰልጠኑ 84 ደቂ ኣንስትዮ ዝርከብዎም 166 ኣባላት 33 ዙርያ ሃገራዊ ኣገልግሎት ብ4 ግንቦት ብሰርቲፊኬት ተመሪቖም። ዳይሬክተር ናይታ ቤት ትምህርቲ መምህር ገብረ ብርሃን ሃብተ ገርጊሽ ኣብ ዘስምዖ ቃል፣ እታ ቤት ትምህርቲ መቐጸልታ ናይተን ኣብ ትሕቲ ሚኒስትሪ ጥዕና ዝነጥፋ ኣብያተ ትምህርቲ ተሓጋገዝቲ ነርስ ምዃና ጠቒሱ፣ ሚኒስትሪ ጥዕና ንመምሃሪ ዘገልግል መሳርሒታት ኣብ ምቕራብ፣ ኣብያተ ትምህርቲ ተሓጋገዝቲ ነርስ ጊንዳዕ፣ መንደፈራን ባረንቱን ድማ ብኣካልን ሓሳብን ንዝገበሩሎም ምትሕብባር ኣመስጊኑ። ወኪል ተመረቕቲ ብግዲኣ ብዝተመረቕሉ ዓውደ ትምህርቲ ሙያ ሕክምና ንህዝቦም ብተወፋይነት ከገልግሉ ዘለዎም ቅሩብነት ብምርግጋጽ፣ እቲ ስልጠና ክዕወት ንዝጸዓሩ ኣካላት ብትግሃት ንዘምሃርዎም መምህራንን ድማ ሞጒሳ። ሜዲካል ዳይሬክተር ወተሃደራዊ ሆስፒታል ግላስ ሌተና ኮሎኔል ዶክተር ኣርኣያ ተኽለ ሃይማኖት ድማ ተመረቕቲ ትምህርቶም ኣብ 2022 ክዛዝሙ እኳ እንተነበሮም ብዝተፈላለየ ምኽንያት ከም ተደናጎየ፣ ይኹን እምበር እቲ ግዜ ተምሃሮ ዝያዳ ክመራመሩን ተበላሓትነቶም ከዕብዩን ከም ዝሓገዞም ብምሕባር፣ ሞያ ዓውዲ ሕክምና ከቢድ ሓላፍነት ስለ ዘሰክም ተመረቕቲ ብሕልና ክነጥፉ ኣዘኻኺሩ። ቤት ትምህርቲ ተሓጋገዝቲ ነርስ ወተሃደራዊ ሆስፒታል ግላስ ሚኒስትሪ ምክልኻል ካብ 2013 ጀሚራ ኣብ ኣርባዕተ ኮርሳት 188 ደቂ ኣንስትዮ ዝርከብኦም 354 ተምሃሮ ኣመሪቓ ኣላ። ኣብ ንኡስ ዞባ መንደፈራ ምንካይ ገበናትን በደላትን ዘተኮረ ኣስተምህሮታት ብ3ን 4ን ግንቦት ንነበርቲ ኣርባዕተ ምምሕዳራት ከባቢ ተዋሂቡ። ሓላፊ መደበር ፖሊስ ናይቲ ንኡስ ዞባ ቴሌንቴ ሚካኤል ፍስሃየ ኣብ ዝሃቦ መግለጺ፣ ኣብ ቀዳሞት ሰለስተ ዋርሕ ናይ 2023 ብጠቕላላ 218 በደላትን ገበናትን ከም እተመዝገበ፣ 57 ካብኡ ድማ ገበናት ምዃኑ ብምጥቃስ፣ 30 ገበነኛታት ብምትሕብባር ህዝቢ ከም እተታሕዙ ኣነጺሩ። ሓላፊ መርመራ ገበን ኣብርሃለይ ፍስሃጼን ብወገኑ፣ ምስ ዝሓለፈ ዓመታት ክነጻጸር እንከሎ መጠን ገበንን በደልን ከም ዝነከየ፣ እዚ ኸኣ ውጽኢት ናይቲ ዝካየድ ዘሎ ጎስጓስን ምትሕብባር ህዝብን ፖሊስን ከም ዝኾነ ኣረዲኡ። ተሳተፍቲ ብወገኖም፣ ህዝቢ ካብ ቤላ ቤለው ንኽድሕን ቀጻሊ ጎስጓስ ክካየድ፣ ኮማዊ ፖሊስ ብዝቐልጠፈ ስርሑ ክጅምር ዝብልን ካልእን ርእይቶታት ኣቕሪቦም። ብኻልእ ወገን፣ ሓላፊ መርመራ ገበን ዞባ ዓንሰባ መጀር ተስፉ ተስፋሁነይ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣብ ዝሓለፈ ዓመት 1226 ገበናትን በደላትን ክምዝገብ እንከሎ፣ ብባህርያውን ሰብ ሰርሖን ሓደጋን 27 ዜጋታት ከም ዝሞቱ፣ ልዕሊ 1 ሚልዮን ናቕፋ ዝግመት ዕንወት ድማ ኣብ ንብረት ከም ዝወረደ ኣብሪሆም። ብዘይካዚ፣ ንሓደጋታት ተሽከርከርትን ሳዕቤናቱን ድሕሪ ምብራህ፣ ህዝቢ ምስ ኣባላት ፖሊስን ኮማዊ ፖሊስን ብምትሕብባር፣ ሓደጋታትን ገበናትን ንምንካይ ንዝገብሮ ዘሎ ኣበርክቶ ኣመስጊኖም። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋ ሚካኤል ብወገኑ፣ ኣብቲ ዞባ ዘሰክፍ ተርእዮ ገበናት እኳ እንተዘየለ፣ ገበናትን ፈጸምቶምን ካብ ህዝቢ ስለ ዘይክወሉ፣ ህዝቢ ምትሕብባሩ ምስ ፖሊስ ክሕይል ኣዘኻኺሮም። ኣብ ምዕራባዊ ሸነኽ ንኡስ ዞባ ሰንዓፈ ኣብ ዝርከባ ዓሰውቲ ምምሕዳራት ከባቢ፣ ኣብ ጠንቅን ሳዕቤንን ሕማም ዓሶ ዘተኮረ ኣስተምህሮ ተዋሂቡ። ኣብ ምምሕዳር ከባቢ ረኾይቶ ኣብ ዝርከባ ዓድታት፣ ሓላፊት ህዝባዊ ጥዕና ወይዘሪት ኣምለሰት መሓሪ፣ ጠንቂ ናይቲ ሕማም ክውገድ ዝኽእል ምዃኑ ብምብራህ፣ ንምግትኡ ጎኒ ጎኒ እቲ ብሰብ ሙያ ጥዕና ዝሰላሰል ጻዕሪ፣ ንቕሓትን ውህደትን ነበርቲ ከም ዝሓትት ገሊጻ። ሓላፊ ኣገልግሎት ጥዕና ኣቶ ኣሰር ኣልኣዛር ብወገኑ፣ ተራ ወከልቲ ጥዕና ዓዲ ኣብ ምቁጽጻር ናይቲ ሕማም ዓብዪ ምዃኑ ብምሕባር፣ ሕማም ዓሶ ናይ ምድጋስ ተኽእሎ ስለ ዘለዎ ህዝቢ ጥንቃቐ ክገብር ኣዘኻኺሩ። ወኪል ኣሃዱ ማሕበራዊ ኣገልግሎት ኣቶ ግርማይ ገብረህይወት ብወገኑ፣ ምድፋን ማይ ዘዕቁር ጎዳጉዲ፣ ምውሓስ ከባብያዊ ጽሬትን ምጥቃም ናምስያን ብዙሕ ዋጋ ዘይሓትት ሜላ ምክልኻል ዓሶ ስለ ዝኾነ፣ ህዝቢ ብግቡእ ከዘውትሮ ተማሕጺኑ። ነበርቲ ብወገኖም፣ ኣፍልጦ ንምብራኽ ዝካየድ ጎስጓስን ኣስተምህሮን ጽቡቕ ውጽኢት ይርከቦ ስለ ዘሎ ብዝለዓለ ክድፍኣሉ፣ ናምስያ ቅድሚ ክራማት ክዕደል፣ ከምኡውን ወከልቲ ጥዕና ዓዲ ካብ ምምርማር ሓሊፎም እኹል መድሃኒት ዓሶ ክሕዙ ዝብልን ካልእ ርእይቶታትን ኣቕሪቦም። ምምሕዳር ዞባ ማእከል 41 ሚእታዊት ደቂ ኣንስትዮ ንዝርከቦም 86 ወከልቲ ዓድታት ኣብ ምእኩል ምሕደራን ኣተሓሕዛን ገንዘብ፣ ኣተዓቃቕባ መዛግብትን ቅብሊትን ከምኡውን ኣገዳስነት ስነዳ ዘተኮረ ስልጠና ወዲቡ። እቲ ስልጠና ኣብ ንኡስ ዞባታት በሪኽ፣ ሰረጀቓን ጋላ ነፍሕን ኣብ ከባቢ ኣስመራ ንዝርከባ ዓድታት ከም ተዋህበ ካብ ኣወሃሃድቲ ናይቲ ስልጠና ኣባል ክፍሊ ምምሕዳርን ፋይናንስን ኣቶ ሲራክ ኪዳነ ሓቢሮም። ሰልጠንቲ ዝሓሸ ናይ ትምህርቲ ደረጃ ዘለዎም ኮይኖም ብሕርያ ኣመሓደርቲ ዓድታት ዝተረቑሑ ምዃኖም ጠቒሱ ከኣ፣ ምምሕዳር ዞባ ማእከል ነቲ መደብ ንምዕዋት ኣርባዕተ ምኩራት መምህራንን ካልእ መሳለጥያን ከም ዘዋደደ ኣረዲኦም። ሰልጠንቲ ብግዲኦም ረኺቦሞ ብዘለዉ ስልጠና ተተባቢዖም ኣብ ስርሖም ትጉሃት ክኾኑ ቃል ኣትዮም። ኣካያዲ ስራሕ ንኡስ ዞባ በሪኽ ኣቶ ኣምሃጼን ግርማይ፣ ንኣገዳስነት ናይ ስልጠና ብምጥቃስ፣ ሰልጠንቲ ቀሲሞሞ ዘለዉ ፍልጠት ንገንዘባዊ ምሕደራ ኣብ ደረጃ ዓድታት ዝድርዕ ምዃኑ ብምብራህ፣ ዕቱባት ክኾኑ ከኣ ተማሕጺኑ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ብሪጣንያን ብራዚልን ቁጠባውን ዲፕሎማስያውን ዝምድና ከደንፍዓ ተሰማሚዐን። እቲ ስምምዕ ፕሬዚደንት ብራዚል ሉላ ዳ ሲልቫ ትማሊ 5 ግንቦት ምስ ቀዳማይ ሚኒስተር ብሪጣንያ ሪቺ ሱናክ ኣብ ከተማ ለንደን ኣብ ዘካየዶ ርክብ እዩ ተበጺሑ። ብሪጣንያን ብራዚልን ከካይድኦ ንዝጸንሓ መጠን ንግዳዊ ምልውዋጥ ንምድንፋዕ ብዕቱብ ከም ዝሰርሓ ክልቲኣቶም መራሕቲ ተረዳዲኦም ኣለዉ። ኣብ ምዕቃብ ኣከባቢ እውን ከም ዝተሓጋገዛ ዝገለጻ ክልቲኣተን ሃገራት፣ ብሪጣንያ ብርሰት ጫካታት ኣማዞን ንምግታእ ገንዘባዊ ደገፍ ከም እትገብር ተመባጺዓ። ፕሬዚደንት ብራዚል ሉላ ዳ ሲልቫ፣ ዕቃበ ጫካታት ኣማዞን ንብራዚል ጥራይ ዝግደፍ ከም ዘይኮነ ብምሕባር፣ ካልኦት ሃገራት ኣበርክቶአን ከዕዝዛ ክጽውዕ ጸኒሑ እዩ። ብርክት ዝበላ ሃገራት ኣውሮጳ ብርሰት ጫካታት ኣማዞን ንምግታእ ዝሕግዝ ፊናንሳዊ ደገፍ ከም ዝገብራ ይገልጻ እኳ እንተለዋ፣ እቲ መብጽዓ ምስቲ መጠን ብርሰት ክነጻጸር እንከሎ ትሑት ምዃኑ ግና ይጥቀስ። ብልዑል ናህሪ ዝበርስ ዘሎ ጫካታት ኣማዞን ኣብ ምግታእ ክሊማዊ ነውጽን ዕቃበ ስነ ህይወታዊ ብዙሕነትን ኣገዳሲ ተራ ክጻወቱ ካብ ዝኽእሉ ጫካታት ዓለምና እዩ። ኣውስትሬልያ ዝተራቐቓ ሳብማሪናት ክትዓጥቕ ምስ ኣሜሪካን ብሪጣንያን ንዝኣተወቶ ጸጥታዊ ውዕል ዝቃወም ሰላማዊ ሰልፊ ሎሚ ኣብ ምብራቓዊ ክፋል ኣውስትሬልያ ተኻይዱ። ኣሽሓት ሰልፈኛታት ኣብ ጎደናታት ወደባዊት ከተማ ኬምቢላ ብምውጻእ ነቲ ወተሃደራዊ ስምምዕ ዝስላዕ ባጀት ተሓዳሲ ጸዓት ንምትካል ክውዕል ጸዊዖም። ብዘይካ ሰልፈኛታት፣ እቲ ጸጥታዊ ውዕል ንኣውስትሬልያ ናብ ዘይተደልየ ወተሃደራውን ጸጥታውን ወጥሪ ዝሸምም ምዃኑ ብምሕባር፣ ኣብ ተግባር ከይውዕል ኣተሓሳሲቦም። እቲ ናይ ልዕሊ 240 ቢልዮን ዶላር ወተሃደራዊ ውዕል ንኣውስትሬልያ ምስ ሃገራት ኤስያ ፓሲፊክ፣ ብቐንዱ ድማ ምስ ቻይና ኣተፋኒንዋ ከም ዘሎ እዩ ዝሕበር። እቲ ውዕል ንወተሃደራዊ ሚዛን ሓይሊ ናይ ዞባ ዘመዛብልን ንግዳማዊ ምትእትታው ባይታ ዘጣጥሕን ምዃኑ ብምጥቃስ፣ ሓያሎ ወገናት ተቃውሞኦም ክገልጹ ጸኒሖም ኣለዉ። ትማሊ 5 ግንቦት ኣብ ማእከላይ ሸነኽ ጃፓን ብዝተኸስተ 6.5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ 12 ኪሎ ሜተር መዓሙቕ ምድሪ ዝተኸስተ ተፈጥራዊ ሓደጋ ብውሕዱ 20 ሰባት ከም ዝቖሰሉን ኣብ ልዕሊ ኣባይትን ካልእ ትሕተ ቅርጽን ዕንወት ከም ዝሰዓበን ሰብ መዚ ጃፓን ሓቢሮም ኣለዉ። ሎሚ 6 ግንቦት ዝተኸስተ ልዕሊ 50 ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘጋደዶ ከኣ እቶም ሰብ መዚ ወሲኾም ገሊጾም። ክኢላታት ስነ ምድሪ ጃፓን ተወሳኺ ምንቅጥቃጣት ክስዕብ ከም ዝኽእል ብምእማት፣ ነበርቲ ማእከላይ ሸነኽ ጃፓን ክጥንቀቑ ኣተሓሳሲቦም ኣለዉ። ኣብ ጃፓን ተደጋጋሚ ሓደጋታት ምንቅጥቃጥ መሬት ከም ዝኽሰት ዝሕብሩ ጸብጻባት፣ ኣብታ ሃገር ኣብ 2011 ዘጋጠመ 9 ሬክተር ምንቅጥቃጥ 18,000 ሰባት ከም ዝሞቱ የረድኡ። ንጉስ ብሪጣንያ ቻርለስ ሳልሳይ ሎሚ 6 ግንቦት ኣብ ዝተገብረ ጽምብል ብወግዒ ዘውዲ ንግስነት ደፊኡ። ኣብቲ ኣጋጣሚ ልዕሊ 100 መራሕቲ ሃገራትን መንግስታትን ዝርከብዎም ሓያሎ ሰበ ስልጣን ከም ተሳተፉ ዝጠቐሱ ጸብጻባት፣ እቲ ጽምብል ኣብ ብሪጣንያ ኣብ ዝሓለፈ 70 ዓመታት እቲ ዝዓበየ ምንባሩ ከኣ ኣረዲኦም። ወዲ 74 ንጉስ ቻርለስ ሳልሳይ፣ ወላዲቱ ንግስቲ ኤልሳቤጥ ዳግማዊት ኣብ ወርሒ መስከረም ናይ ዝሓለፈ ዓመት ድሕሪ ምዕራፋ እዩ መዝነት ንግስነት ሒዙ። ንጉስ ቻርለስ ሳልሳይ ኣብ ታሪኽ ንግስነት ብሪጣንያ ዘውዲ ዝደፍአ ብዕድመ ዝዓበየ ምዃኑ ኸኣ ጸብጻባት የረድኡ። ኣብ ቁጠባዊ ቅልውላው ወዲቑ ዘሎ ኣውሮጳዊ ሕብረት ንዩክሬን ኣስታት 1 ቢልዮን ዩሮ ዝዋግኡ ተወሳኺ ወተሃደራዊ ደገፍ ክገብር ምዃኑ ኣፍሊጡ። መራሕቲ ኣባል ሃገራት ናይቲ ሕብረት ትማሊ 5 ግንቦት ነቲ ውሳኔ ኣብ ዝፈረምሉ ኣብ ቀረባ መዓልታት ከም ዝለኣኽ ሓቢሮም ኣለዉ። ሃገራት ኣውሮጳ ናብ ዩክሬን ወተሃደራዊ ደገፍ ክልእኻን በቲ ኲናት ኣመሳሚሰን ኣብ ልዕሊ ሩስያ እገዳ ከጽድቓን ምጽንሐን ዝፍለጥ እዩ። ይኹን እምበር እተን ሃገራት ሩስያ ከም መልሰ ግብሪ ብዝወሰደቶ ስጉምቲ ብዋሕዲ መሰረታዊ ጠለባት ህይወት ብሓፈሻ ነዳድን ጋዝን ድማ ብፍላይ ተጻጊመን ምህላወን ጸብጻባት የረድኡ። ልዕሊ ዓመት ኣቑጺሩ ዘሎ ኲናት ዩክሬን ብሰንኪ ምትእትታው ብኣሜሪካ ዝምርሓ ሃገራት ምዕራብ ይናዋሕን ዝኸፍአ ኣንፈት ይሕዝን ከም ዘሎ ናይ ቀረባ ተዓዘብቲ ይጠቕሱ። መንግስቲ ሰርቢያ መጥቃዕትታት ፎኪስ ብረት ንምግታእ ብውልቂ ዓጢቖም ዘለዉ ውልቀ ሰባት ክምንጠሉ ኣዚዙ። እቲ ውሳኔ ኣብ ዝሓለፈ ቀረባ መዓልታት ብዝተኻየደ ክልተ መጥቃዕትታት ብድምር 17 ሰባት ድሕሪ ምቕታሎም እዩ። እቲ ፍጻሜ ኣብ ታሪኽ ሃገሩ ዝኸፍአ ምዃኑ ዝገለጸ ፕሬዚደንት ኣሌክሳንደር ቫቺች ንምግትኡ ብሕታዊ ዋንነት ብረት ብ90 ሚእታዊት ክጎድል ምዃኑ ሓቢሩ። ፕሬዚደንት ቫቺች ኣብ መግለጺኡ ዝተመዝገበን ዘይተመዝገበን ጠበናጁ ንምእካብ ኣብ መላእ ሰርቢያ ሰፊሕ ስርሒት ክካየድ ምዃኑ ኸኣ ኣፍሊጡ ኣሎ። በዚ ወጺኡ ዘሎ መደብ ኣማኢት ኣሽሓት ጠበናጁ ክእከብ ከም ዝኽእል ይእመት። ብሕታዊ ዋንነት ብረት ኣብ ሓያሎ ሃገራት ጠንቂ ጸጥታዊ ጸገም ኮይኑ ከም ዘሎ ጸብጻባት የረድኡ። መንግስቲ ኢራን ኣርባዕተ ዲፕሎማሰኛታት ኣዘርባጃን ካብ ሃገሩ ክወጹ ትማሊ 5 ግንቦት ኣዚዙ። መንግስቲ ኢራን ነቲ ስጉምቲ ዝወሰደ ኣዘርባጃን ኣቐዲማ ኣብ ልዕሊ ኣርባዕተ ዲፕሎማሰኛታቱ ተመሳሳሊ ውሳነ ድሕሪ ምውሳዳ እዩ። እዚ ስጉምትታት ብፍላይ ድሕሪ ዝሓለፈ ወርሒ ጥሪ ኣብ መንጎ ክልቲኣተን ጎረባብቲ ሃገራት ንዝተፈጥረ ዲፕሎማስያዊ ዘይምቅዳው መሊሱ ከኽሮ ከም ዝኽእል ከኣ ይግለጽ። ኣብ ወርሒ ጥሪ ናይዚ ዓመት እዚ ኣብ ከተማ ጣህራን ኣብ ዝርከብ ኤምባሲ ኣዘርባጃን ድሕሪ ዝተኻየደ መጥቃዕቲ ዝምድና ክልቲኣተን ሃገራት ከም ዝሻሕከረ ዝዝከር እዩ። ኣዘርባጃን እቲ መጥቃዕቲ ቀጥታዊ ኢድ ኢራን ከም ዝነበሮ ክትገልጽ እንከላ፣ መንግስቲ ኢራን ግና ኣሉታዊ ምላሽ ክህበሉ ጸኒሑ እዩ። ኣብ ጓቲማላ ዝርከብ ንጡፍ እሳተ ጎመራዊ እምባ ፋይጎ ካብ 4 ግንቦት ክነቱግ ከም ጀመረ ተቓሊሑ። ብሰንኪ እቲ ነታጒ ኣብ ህይወት ሰብ ዝወረደ ክሳራ እኳ እንተዘየልቦ፣ ብዝፈጠሮ ጽዑቕ ዒግታ ትክን ደሮናን ኣብ ህዝቢ ማሕበረ ቁጠባውን ጥዕናውን ጸገማት ከም ዘስዓበ ተገሊጹ። እቲ ነትጒ ንዘይተወሰነ መዓልታት ክቕጽል ከም ዝኽእል ዝኣመተ መንግስቲ ጓቲማላ፣ ነበርቲ ንግዚኡ ካብቲ ከባቢ ክርሕቑ ኣተሓሳሲቡ ኣሎ። ንጡፍ እሳተ ጎመራዊ እምባ ፋይጎ ኣብ 2018 ዓመተ ምህረት ነቲጉ ምንባሩ ዝጠቕሱ ጸብጻባት፣ ብሰንኩ ኸኣ ልዕሊ 200 ሰባት ከም ዝሞቱ የዘኻኽሩ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ፈስቲቫል ኮሌጅ ንግድን ማሕበራዊ ስነ ፍልጠትን ፍልጠት ዕጥቅና ልምዓት ከኣ ዕላማና ብዝብል ቴማ ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ኣብ ውጥን ስራሕ ካልኣይ እብረ ወፍሪ ክታበት መንሽሮ ክሳድ ማህፀን ተዘትዩ። ቤት ትምህርቲ ተሓጋገዝቲ ነርስ ወተሃደራዊ ሆስፒታል ግላስ ሚኒስትሪ ምክልኻል 166 ተሓጋገዝቲ ነርስ ኣመሪቓ። ብሪጣንያን ብራዚልን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። ኣውስትራልያ ምስ ኣሜሪካን ብሪጣንያን ንዝኣተወቶ ጸጥታዊ ውዕል ዝቃወም ሰላማዊ ሰልፊ ተኻይዱ። ንጉስ ብሪጣንያ ቻርለስ ሳልሳይ ሎሚ 6 ግንቦት ኣብ ዝተገብረ ጽምብል ብወግዒ ዘውዲ ንግስነት ደፊኡ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ምሸት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ምሸት።